ርዕሰ ደመና ማርያም ትምህርተ ኪዳኖ ለኖህ። ምስለ ፍቁር ወልዳ አብ ልዕል ስልኺ አብ ቅዱስ ስልኺ አባ ዳዊት ክሎ ዘይፈላለየ መልከኪ መልከ አምላክ ይመስል ማርያም ይመስል ማርያም ንስልኺ ሰላም ናይ ሕይወት መሠረት ንአዳም ድኅነቱ ናይ ቃል ኪዳን አርማ ንኖኅ ምልክቱ ሉቃስ አቀዲሙ ሰዓሊ ስልኺ ፍቅር ዝንበብ ለውሃት አደነትኪ ምስለ ፍቁር ወልዳ አብ ልዕል ስልኺ ስልኺ አባ ዳዊት ክሎ ዘይፈላለየ ዘይፈላለየ መልከኪ መልከ አምላክ ይመስል ዝባርኸኒ ወስ ስልኺ ፈልፊሉ ጽሄደን ያመስግብስ ሕሙማን ፈዊሱ ከምቶም ሰብአ ሰገል ኮኸብ መሪሑና አመምኩ ፍቅሪ ንሕፃን ርኢና ምስለ ፍቁር ወልዳ አብ ልዕል ስልኺ አብ ቅዱስ ስልኺ አባ ዳዊት ክሎ ዘይፈላለየ ዘይፈላለየ መልከኪ መልከ አምላክ ይመስል ማርያም
ኣምላኺ ሰላም ኣኽሊል ጴጥሮስ ይኺ ንጳውሎስ ሰበኑ ስልኺ ወንጌልዩ ነቶም ዘኣመኑ ገብርኤል ብጸጋም ሚካኤል የማንኪ ኣኽናፎም ዘርጊሖ ቆይሞም ንኽብርኺ ምስለ ፍቁር ወልዳ ኣብ ልዕሊ ስልኺ ስልኺ ኣባ ዳዊት ክሎ ዘይፈላለየ ዘይፈላለየ መልክኪ መልክ ኣምላኽ ይመስል ማርያም ዘመኑ ተኸፈ እንተሓየለኒ ኣይፈርሕን ከቶ ክቐውም ቅድሚኺ ጉልበተይም በርከ ይስገድውን ኣብረኸይ ጸግዐይኺ ድንግል መመከሒት ክብረይ ምስለ ፍቁር ወልዳ ኣብ ልዕሊ ስልኺ ስልኺ ኣባ ዳዊት ክሎ ዘይፈላለየ ዘይፈላለየ